ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ንሎሚ ሓሙስ 25 ሰነ ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስት። ኣርእስተ ዜና። ሚኒስትሪ ትምህርቲ ገምጋም ኣገልግሎት ቅድመ ትምህርቲ ኣብ ዓመተ ትምህርቲ 2025/2026 ኣካይዱ። ኣብ ንኡስ ዞባ ጎልጅ ን300 ዜጋታት ዕዉት መጥባሕቲ ሓበላ ዓይኒ ተኻይዱ። ኣብ ንኡስ ዞባ ደቀምሓረ ልዕሊ ፍርቂ ሚልዮን ናቕፋ ንስድራ ስውኣት ደገፍ ተገይሩ። ፕሬዚደንት ትራምፕ ምስ ኲናት ኢራን ምትእስሳር ኣብ ዘለዎ ህጹጽ ጉዳያት ዝውዕል ልዕሊ 87 ቢልዮን ዶላር ክስላዕ ሓቲቱ። ብኣበርክቶ ናይ ዝበዝሓ ኣባላት ኔቶ ከም ዘይዓገበ ፕሬዚደንት ዶናልድ ትራምፕ ደጊሙ ገሊጹ። ህዝባዊት ሪፓብሊክ ቻይናን ህንድን ኣብ ትግባረ ኣቐዲሙ ዝተበጽሐ ስምምዓት ተዘራሪበን። ሚኒስትሪ ትምህርቲ ኣብ ዝሓለፈ ዓመት ዕድላት ቅድመ ትምህርቲ ንምስፋሕ ብደረጃ ሃገር ዝተኣትወ መደባት ንምስማር ዝተኻየደ ጻዕርን ውጽኢቱን ንምግምጋም ምስ መሻርኽቲ ዝዘተየሉ ኣኼባ ኣካይዱ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ሚኒስትሪ ትምህርቲ ምስ ሚኒስትሪ ዞባዊ ምምሕዳራትን ቤት ጽሕፈት ጸጋታት ዓቕሚ ሰብ ዓዲ ሃሎን ብምትሕብባር ዝወደቦ ገምጋም ገስጋስ ኣገልግሎት ቅድሚ ትምህርቲ ኣብ ዓመተ ትምህርቲ 2025/2026 ካብ 23 ክሳብ 25 ሰነ ኣብ ኣስመራ ኣዳራሽ ሃኮሰ ኣካይዱ። ኣብቲ ኣመሓደርቲ ዞባታት፣ ሓለፍትን ወከልትን ሚኒስትሪታት፣ መሻርኽትን ዕድመ ዝተገብረሎም ዝተሳተፉሉ ገምጋም፣ ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ ኣብ ዘስምዖ መኽፈቲ ቃል፣ ህዝባዊ ግንባር ኣብ እዋን ሓርነታዊ ቃልሲ፣ መንግስቲ ኤርትራ ድማ ድሕሪ ናጽነት ኣብ ጽላት ትምህርቲ ንዝገበርዎ ገዚፍ ጻዕርን ወፍርን ድሕሪ ምጥቃስ፣ ኣገዳስነት ኣገልግሎት ትምህርቲ ኣብ ግምት ብምእታው፣ ኣብ ዝሓለፈ ዓመት ትካላት ቅድመ ትምህርቲ ኣብ ኩለን ዓድታት ክኽፈታ ዝተወስደ ተበግሶ ንምስጓም፣ ምምሕዳራት ዓቢ ሓላፍነት ከም ዘለወን ኣዘኻኺሩ። ሚኒስተር ትምህርቲ ዶክተር ሓሊማ መሓመድ ብወገና፣ ፖሊሲ ሚኒስትሪ ትምህርቲ ብቑዕ ትምህርቲ ንኩሉ ብማዕረ ምብጻሕ ምዃኑ፣ እዚ ድማ ዓንዲ ማእከል ጉዕዞ ምርግጋጽ ማሕበራዊ ፍትሒ ከም ዝኾነ ጠቒሳ፣ ኣብ ኤርትራ መሰረታዊ ትምህርቲ ነጻን ግድነታውን ዜግነታዊ መሰል ምዃኑ ነጺራ። ንኣገዳስነት ቅድሚ ትምህርቲ ዝምልከት ስነ ፍልጠታዊ ሓቅታት ብምጥቃስ መብርሂ ዝሃበት ሚኒስተር ሓሊማ፣ ኣብ ዝሓለፈ ዓመት ዕድላት ቅድሚ ትምህርቲ ንምስፋሕ ብደረጃ ሃገር ዝተኣታተወ መደብ ንኽሰምር ኣብ ኩለን ዓድታት መዋእለ ህጻናት ከም ዝስርሓ ከም እተገብረን ኣስታት 6,000 መምህራን ደቂ ኣንስትዮ ከም ዝሰልጠናን ብምግላጽ፣ እዚ ብኣላይነት ቤት ጽሕፈት ጸጋታት ዓቕሚ ሰብ ዓዲ ሃሎ ዝተኻየደን ንብዙሓት ኣካላት ዘሳተፈን መደብ ዕዉት ከም ዝነበረ ኣብሪሃ። ሓለፍቲ ጨናፍር ትምህርቲ ኣብ ዞባታት ድማ ንገስጋስ ንጥፈታት ኣገልግሎት ቅድሚ ትምህርቲ ብሓፈሻ፣ መስርሕ ህንጸት ሓደስቲ ትካላትን ምምዕባል ኣብ ኣገልግሎት ዝጸንሓን ከኣ ብፍላይ ምስ ናይ ዝተመዝገበ ዓወትን ዝተቐስመ ተመክሮን ብዝርዝር ኣቕሪቦም። ወኪል ዳይሬክተር ክፍሊ ሓፈሻዊ ትምህርቲ ኣቶ ኣብርሃም ርእሶም ብዛዕባ መምርሒ ስትራቴጂ ምብህሃል ንተሳትፎ ወለድን ኮምን ኣብ ቅድመ ትምህርትን ኣገዳስነቱን መብርሂ ሂቦም። ኣብ መወዳእታ ተሳተፍቲ ኣብ ዝቐረበ ጸብጻባት ምርኩስ ብምግባር ድሕሪ ዘካየድዎ ዓሚቕ ገምጋም ኣብ መደባት ስራሕ 2026/2027 ዘትዮም። ኣብ ንኡስ ዞባ ጎልጅ ኣብ ወርሒ ሓምለ 2025 ንልዕሊ 350 ዜጋታት መጥባሕቲ ሓበላን ካልእ ጸገማት ዓይንን ተኻይዱ። ኣብ ዝሓለፈ ሰሙን ድማ ን300 ተመሳሳሊ መጥባሕቲ ተኻይዱ። ወኪል ኤሪና ዳዊት መሃንሾ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ጎልጅ ብምትሕብባር ሆስፒታል ብርሃን ዓይንን ኮማዊ ሆስፒታል ጎልጅን ካብ 14 ክሳብ 17 ሰነ ንልዕሊ 300 ናይ ምርኣይ ጸገም ዝነበሮም ዜጋታት ዕዉት መጥባሕቲ ሓበላ ተኻይዱ። ነቲ መጥባሕቲ ዝመርሐ ክኢላ መጥባሕቲ ዓይኒ ዶክተር ኢዮብ በየነ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ኣብ 2025 ብዝተኻየደ መርመራታት ልዕሊ 700 ዜጋታት ናይ ሓበላ ጸገም ዝጸንሖም ከም እተለለዩ ብምጥቃስ፣ ዘድሊ ዓቕሚ ሰብን መሳርሒታትን ብምምዳብ፣ ኣብ ወርሒ ሓምለ 2025 ን350፣ ሕጂ ድማ ን300 መጥባሕቲ ከም እተገብረሎም ሓቢሩ። ዶክተር ኢዮብ ኣስዒቡ፣ እቲ መጥባሕቲ ሸሞንተ ናይ ዓጽሚ ዓይኒ፣ ኣርባዕተ ናይ ምሕካኽ ዓይኒ፣ ክልተ ድማ ብሓደጋ ዝተሃርሙ ዘጠቓለለ ምንባሩ እውን ኣረዲኡ። ዓይኒ ተነቃፊት ህዋስ ብምዃና፣ ካብ ሕማማትን ሓደጋን ንምክልኻል ግቡእ ጥንቃቐ ክግበረላ ብምዝኽኻር ድማ፣ ነበርቲ ጽሬት ከዘውትሩን መከላኸሊ ጸሓይ መነጽር ክወድዩን መኺሩ። ሜዲካል ዳይሬክተር ኮማዊ ሆስፒታል ጎልጅ ዶክተር መርሃዊ ክፍሎም ብወገኑ፣ ኣባላት ሓካይም ብርሃን ዓይኒ ኣብቲ ንኡስ ዞባ ንዝህብዎ ዘለዉ ኣገልግሎት ሕክምና ዓይኒ ብምምጓስ፣ እቲ ጸገም ብግቡእ ተጸኒዑ ስለ ዘሎ፣ ኣብ መጻኢ ኣብቲ ኮማዊ ሆስፒታል ማእከል መርመራ ዓይኒ ንምኽፋት ይስራሕ ከም ዘሎ ገሊጹ። ተጠቀምቲ ኣብ መወዳእታ ግቡእ ሕክምናዊ ኣገልግሎት ብምርካቦም ዝጸንሖም ናይ ዓይኒ ጸገም ከም እተቐንጠጠ ብምጥቃስ፣ ተመሳሳሊ ወፍርታት ብስሩዕ ክካየድ ተላብዮም። ኣብ ንኡስ ዞባ ጎልጅ ካብ 19 ጥሪ ክሳብ 4 ለካቲት 2026 ን136 ዜጋታት ዕዉት መጥባሕቲ ቅርኒብ ዓይኒ ምክያዱ ዝዝከር እዩ። ኣብ ንኡስ ዞባ ደቀምሓረ ብምኽንያት 20 ሰነ መዓልቲ ሰማእታት፣ ሰራሕተኛታት መንግስቲ፣ ህዝብን ተምሃሮን ዘዋጽኦ ልዕሊ ፍርቂ ሚልዮን ናቕፋ ኣብ 18 ምምሕዳራት ከባቢ ንዝርከባ ስድራ ስዉኣት ተዓዲሉ። እቲ ገንዘብ 258,890 ናቕፋ ብሰራሕተኛታት መንግስቲ፣ 243,270 ናቕፋ ብህዝቢ፣ 19,272 ናቕፋ ድማ ብተምሃሮ ዝተዋጸአ እዩ። ኣብቲ ዕለት ንስድራ ስዉኣት ዓይነታዊ ደገፍ ከም ተገብረ እውን ተሓቢሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብዘስምዖ ቃል፣ ንስድራ ሰማእታት ምድጋፍ ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ኣረዲኡ። ኤርትራውያን ነበርቲ ኢጣልያ፣ ጀርመንን ኔዘርላንድስን ብምኽንያት 20 ሰነ ኣብ ዝወደብዎ መደባት ዝኽሪ ሓበን መሰሰኒ ማዕከን ሕድሪ ሰማእታት መናበይ ስድራ ስዉኣትን ዝውዕል ገንዘባዊ ኣበርክቶ ገይሮም። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ እስቲፋኖስ ግርማይ ከቕርቦ እዩ። በዚ መሰረት፣ ኤርትራውያን ነበርቲ 17 ከተማታት ኢጣልያ ሽምዓ ብምውላዕን ናይ እግሪ ጉዕዞ ብምክያድን ሰማእታቶም ኣብ ዝዘከሩሉ፣ 39,811 ዩሮ ንምስሳን ማዕከን ሕድሪ ሰማእታት ኣበርኪቶም። ኣብ ከተማ ሮማ ኣብ ዝተኻየደ ስነ ስርዓት፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ነቲ ዕለት ዝምልከት መልእኽቲ ኣቕሪቦም። ኤርትራውያን ተቐማጦ ጀርመን በብከተማኦም ኣብ ዘካየድዎ ናይ እግሪ ጉዕዞ፣ ምብራህ ሽምዓ፣ ከምኡ እውን ንርዝነት 20 ሰነ ዝገልጽ ስነ ጥበባዊ መሰናድኦ ዘጠቓለለ ስነ ስርዓት፣ መብጽዕኦም ንትግባረ ሕድሪ ሰማእታት ተሓዲሶም። ኣብ ከተማ በርሊን ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮውሃንስ ወልዱ፣ 20 ሰነ ሕድሪ ሰማእታትና ብስራሕ ንምትርጓም ቃልና እንሐድሰላ ዕለት ምዃና ብምጥቃስ፣ ኩሉ ዜጋ ኣበርክትኡ ከዕዝዝ ኣዘኻኺሮም። ኣብ ከተማ ፍራንክፈርት ድማ ሓላፊ ህዝባውን ከማውን ጉዳያት ኣቶ ጠዓመ ሃይለ፣ ሕድሪ ሰማእታት ጾር ናይ ነፍሲ ወከፍ ኤርትራዊ ከም ዝኾነ ኣገንዚቦም። ብተመሳሳሊ፣ ኤርትራውያን ነበርቲ 13 ከተማታት ኔዘርላንድስ በብወገኖም ኣብ ዝወደብዎ ናይ ዝኽሪ መደባት ንመሰሰኒ ማዕከን ሕድሪ ሰማእታትን መናበዪ ስድራ ስዉኣትን ዝውዕል 44,485 ዩሮ ኣበርኪቶም። ኣብ ኣምስተርዳምን ሮተርዳምን ኣብ ዝተኻየደ መደብ፣ ቆንስል ኤርትራ ኣቶ ክብረኣብ ተወልደ፣ ከምኡውን ሓላፊ ህዝባውን ከማውን ጉዳያት ኣቶ ኢሳቕ ምናሴ ኣብ ዘስምዕዎ ቃል፣ ጀጋኑ ስዉኣትና ኣብ እንዝክረሉ ትግባረ ዘሰከሙና ሕድሪ ክንግምግምን ቅሩብነትና ደጊምና ከነረጋግጽን ከም ዘድሊ ገሊጾም። ኤርትራውያን ነበርቲ ዊኒፔግ ካናዳ ብ21 ሰነ ኣብ ዝወደብዎ መደብ ዝኽሪ ሓበን ድማ፣ ስድራ ሰማእታት ንምሕብሓብ ዝውዕል ልዕሊ 3,500 ዶላር ካናዳ ወፍዮም። ኣብ ንኡስ ዞባ መንደፈራ ካብ መወዳእታ ወርሒ ሚያዝያ ንክልተ ኣዋርሕ ዝቐጸለ ቅነ ውዳቤታት መንእሰያት ብ24 ሰነ ብውዕዉዕ መንፈስ ተዛዚሙ። ኣብቲ ንቑሕ መንእሰይ ሓያል ውዳበ ብሩህ መጻኢ ብዝብል ቴማ ዝተወደበን ኣብ ዝተፈላለያ ትካላት መንግስቲ ዝሰርሑ መንእሰያት ዝተሳተፍዎን መደብ፣ ፍልጠት ጠቀስ ውድድራት፣ ስፖርታዊ ግጥማት፣ ከምኡውን ስነ ጥበባዊ መሰናድኦታትን ሰሚናራትን ከም ዝቐረበ ሓላፊ ሃማመተ ኣብቲ ንኡስ ዞባ ኣቶ ሳልሕ መሓመድ ስዒድ ገሊጹ። ቀንዲ ዕላማ ናይቲ መደብ ንመንእሰያት ኣብ ናይ ውድድር መድረኽ ኣእቲኻ ብቕዓቶም ከም ዝብርኽ ምግባር ከም ዝኾነ ዝሓበረ ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ ብወገኑ፣ ኣብቲ ብመልክዕ ውድድር ዝቐረበ መደባት ልዕሊ 2,000 መንእሰያት ከም ተሳተፉ ኣብሪሁ። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብሃገራውነቱ ዝልለ፣ ፍትወት ስራሕን ትምህርትን ዝውንን፣ ከምኡውን ባህላዊ ክብርታቱ ዝዕቅብ መንእሰይ ንምህናጽ ቀጻልን ኣድማዕን መደባት ንኽውደብ ምስ ሃማመተ ተወሃሂዶም ከም ዝሰርሑ ኣረጋጊጹ። ኣብ መወዳእታ ኣብ ዝተኻየደ ውድድራት ንዝተዓወቱ ጋንታታትን ውልቀ ሰባትን ሽልማት ተዓዲሉ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ፕሬዚደንት ዶናልድ ትራምፕ ዝዓበየ ክፋሉ ምስ ኲናት ኢራን ምትእስሳር ኣብ ዘለዎ ህጹጽ ጉዳያት ዝውዕል ልዕሊ 87 ቢልዮን ዶላር ክስላዕ ንኮንግረስ ሓቲቱ። እቲ ጠለብ እንተጸዲቑ ኣስታት 70 ቢልዮን ዶላር ካብኡ ንጽላት ምክልኻል ኣሜሪካ ከም ዘቐንዕ ተገሊጹ። እቲ ባጀት ኣሜሪካ ኣብ ልዕሊ ኢራን ድሕሪ ዝጀመረቶ ኲናት ብሓደ እዋን ካብ ዝሰላዓቶ ህጹጽ ገንዘብ እቲ ዝዓበየ ከም ዝኸውን ይጥቀስ። ብመሰረት ጸብጻባት ምምሕዳር ፕሬዚደንት ዶናልድ ትራምፕ፣ ኣሜሪካ ኣብቲ ምስ ኢራን ከተካይዶ ዝጸንሐት ኲናት ኣስታት 30 ቢልዮን ዶላር ከሲራ። ይኹን እምበር፣ እቲ ክሳራታት ካብቲ ብሰብ መዚ ኣሜሪካ ዝወሃብ ዘሎ ኣሃዛት ከም ዝዓቢ ክኢላታት ይሕብሩ። እቲ ኲናት ኣብ ልዕሊ ኣሜሪካን ኢራንን ጥራይ ዘይኮነ፣ ኣብ ልዕሊ እስራኤልን ካልኦት ሃገራት ዞባ ማእከላይ ምብራቕን እውን ከቢድ ቁጠባውን ንዋታውን ክሳራታት ከም ዘውረደ ይፍለጥ። ብኣበርክቶ ናይ ዝበዝሓ ኣባላት ኔቶ ከም ዘይዓገበ ፕሬዚደንት ዶናልድ ትራምፕ ደጊሙ ገሊጹ። ፕሬዚደንት ትራምፕ ነዚ ዝሓበረ ትማሊ 24 ሰነ ምስ ዋና ጸሓፊ እቲ ኪዳን ማርክ ሩት ኣብ ኣሜሪካ ኣብ ዘካየዶ ዝርርብ እዩ። ኣሜሪካ ጸጥታ ንምውሓስ ኣብ እተካየዶ ወፍሪ ዝበዝሓ ኣባላት ኔቶ ኢደን ኣጣሚረን ከም ዝዕዘባ ዝወቐሰ ፕሬዚደንት ትራምፕ፣ እቲ ስጉምቲ ሃገሩ ካብቲ ኪዳን ክትወጽእ ዝደፋፍእ ምዃኑ ኣሚቱ። ኣባላት ኔቶ ኣብቲ ኣንጻር ኢራን ዝካየድ ዘሎ ወተሃደራዊ ወፍሪ ደገፍ ከም ዘይገበራ ብምጥቃስ ድማ፣ ብሸነኽ ኣሜሪካ ኣገዳስነት እቲ ኪዳን ከም ዝጎደለ ገሊጹ። ኣሜሪካ ኣባላት ዓመታዊ ብጽሒተን ብግቡእ ይኸፍላ ከም ዘየለዋ ብምውቃስ፣ ነቲ ኪዳን እትገብሮ ኣበርክቶ ከተጉድሎ ከም እትኽእል ከተጠንቅቕ ጸኒሓ ኣላ። ኪዳን ሰሜን ኣትላንቲክ ኔቶ ብፍላይ ኣብ ምትዕራይ ባጀት መሰረታዊ ዳግመ ህዳሰ ክግበረሉ ከም ዝግባእ ኣሜሪካ ክትሕብር ምጽንሓ ዝፍለጥ እዩ። ፕሬዚደንት ዶናልድ ትራምፕ ኣብ መጀመርያ ሰሙን ናይ ዝመጽእ ወርሒ ሓምለ ኣብ ቱርኪ ኣብ ዝካየድ ዋዕላ መራሕቲ ኔቶ ንጉዳይ ህዳሴ እቲ ኪዳን ብዝምልከት መርገጺ ሃገሩ ከነጽር ትጽቢት ይግበር። ህዝባዊት ሪፓብሊክ ቻይናን ህንድን ኣብ ትግባረ ኣቐዲሙ ዝተበጽሐ ስምምዓት ተዘራሪበን። ቀዳማይ ሚኒስተር ህንዲ ናሬንድራ ሞዲን ሚኒስተር ጉዳያት ወጻኢ ቻይና ዋንግ ዪን ብ24 ሰነ ኣብ ከተማ ኒው ደልሂ ኣብ ዘካየደዎ ርክብ፣ ኣቐዲሙ ኣብ ዝተበጽሐ ስምምዓት ወፍርን ንግድን፣ ከምኡውን ኣብ መንጎ ሃገራቶም ተፈጢሩ ዝጸንሐ ዶባዊ ጉዳይ ዝጠንቁ ምትፍናን ብልዝብ ንምዕራፍ ዘትዮም። ብዘይካዚ፣ ቀዳማይ ሚኒስተር ሞዲን ሚኒስተር ጉዳያት ወጻኢ ዋንግ ዪን ሃገራቶም ዞባዊ ጸጥታ ንምውሓስ ብሓባር ከም ዝሰርሓ ኣብቲ ርክብ ኣፍሊጦም። ቻይናን ህንድን ኩሉ መዳያዊ ገስጋስ ሃገራት ደቡባዊ ንፍቀ ክቢ ንምድንፋዕ ከም ዝተሓጋገዛ እውን ኣብቲ ኣጋጣሚ ገሊጸን። ክልቲአን ሃገራት ኣብ ዝሓለፈ ዓመት ኣስታት 150 ቢልዮን ዶላር ንዝነበረ ንግዳዊ ምልውዋጠን ኣብዚ ዓመት እዚ ክብ ንምባሉ ይሰርሓ ከም ዘለዋ ኣፍሊጠን። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ከም ኣካል ናይቲ ናብ ሃገራት ወሽመጥ ዓረብ ዘካየዶ ዘሎ ናይ ሰለስተ መዓልታት ዑደት ትማሊ 24 ሰነ ምስ መራሕቲ ሕቡራት ኢማራት ዓረብን ኩዌትን ሰፊሕ ዝርርብ ኣካይዱ። እቲ ዘተ ብቐንዱ ኣብ ክልተኣዊ ዝምድናታትን ዞባዊ ምዕባለታትን ዘተኮረ ምንባሩ ተቓሊሑ። ማርኮ ሩቢዮ ንጋዜጠኛታት ኣብ ዝሃቦ መግለጺ፣ ኣሜሪካ ምስ ሃገራት ወሽመጥ ዓረብ ዘለዋ ጥቡቕ ምትሕብባርን ምምውሃድን ከም ትቕጽሎ ኣረጋጊጹ። ኣሜሪካ ጸጥታ መሻርኽታ ዝኾና ሃገራት ወሽመጥ ዓረብ ዘዳኽም ስጉምቲ ከም ዘይትወስድ እቲ ላዕለዋይ በዓል ስልጣን ብተወሳኺ ሓቢሩ። ጸሓፊ ጉዳያት ወጻኢ ማርኮ ሩቢዮ ነዚ ምብጻሕ ዝፍጽም ዘሎ፣ ኣሜሪካን ኢራንን ኣብ መንጎአን ንኣዋርሕ ዝቐጸለ ኲናት ደው ንምባል ብ18 ሰነ 14 ነጥብታት ዝሓዘ ናይ ምርድዳእ መዘክር ድሕሪ ምኽታመን እዩ። ይኹን እምበር፣ ገለ ሃገራት ወሽመጥ ዓረብ እቲ ዝተኸተመ ስምምዕ ምስቲ ኢራን ኣብ ልዕሊአን ዝፈጸመቶ መጥቃዕቲ ዝመጣጠን ከም ዘይኮነ ብምግላጽ፣ ነቲ ስምምዕ ዘለወን ዘይዕጉብነት ይገልጻ ኣለዋ። እዚ ከምዚ ኢሉ እንከሎ፣ ኣብ መንጎ ኣሜሪካን ኢራንን ዝካየድ ቴክኒካዊ ዝርርብ ዝመጽእ ሰሙን ዳግማይ ክጅምር ትጽቢት ከም ዝግበር ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣሚቱ ኣሎ። መራሕቲ ፈረንሳ፣ ጀርመን፣ ኢጣልያ፣ ፖላንድን ብሪጣንያን ኣብ መዳይ ኢንዱስትሪ ምክልኻል ዝካየድ ምትሕብባር ክሕይል ተሰማሚዖም። እቶም መራሕቲ ትማሊ 24 ሰነ ኣብ ከተማ በርሊን ጀርመን ኣብ ዘካየደዎ ርክብ፣ ኣብ መዳይ ኢንዱስትሪ ምክልኻል ጥቡቕ ምትሕብባር ምክያድ፣ ወተሃደራዊ ዓቕሚ ኪዳን ሰሜን ኣትላንቲክ ኔቶ ንምድንፋዕን ድልውነት ውግእ ንምርግጋጽን ኣገዳሲ ተራ ከም ዘለዎ ኣገንዚቦም። ብዘይካዚ ኣብ መዳያት ስርዓተ ምክልኻል ኣየር፣ ሰብ ኣልቦ ስርዓታትን ሰብ ሰርሖ ብልሕን ዝካየድ ምትሕብባር ንምስፋሕን ምስ ኣሜሪካ ብቐረባ ንምውህሃድን ቃል ኣትዮም። ኣብቲ ኣጋጣሚ ቻንስለር ጀርመን ፍረደሪክ መርዝ ሃገሩ ወተሃደራዊ ወጻኢታታ ክሳብ 2029 ናብ 3.5 ሚእታዊት ካብ ጃምላ ሃገራዊ እቶታ ክብ ከተብሎ ምዃና ሓቢሩ። እዚ ከምዚ ኢሉ እንከሎ፣ እቶም መራሕቲ ንዩክሬን ተወሳኺ ወተሃደራዊ ደገፍ ክወሃብ፣ ከምኡውን ኣብ ልዕሊ ሩስያ ተወሳኺ እገዳ ንምጽዳቕ ኣብ ምርድዳእ በጺሖም። ኣብቲ ርክብ ዋና ጸሓፊ ኔቶ ማርክ ሩት ብማንዛ ተሳቲፉ ነይሩ። ትማሊ 24 ሰነ ኣብ ሰሜናዊ ክፋል ቬኔዙዌላ ብዝተኸስተ ክልተ ተኸታታሊ ሓደጋታት ምንቅጥቃጥ ምድሪ ከቢድ ሰብኣውን ንዋታውን ትሕተ ቅርጻውን ክሳራታት ወሪዱ። በቲ 7.2ን 7.5ን ሬክተር ዝተዓቀነ ማንታ ምንቅጥቃጣት ዛጊት ልዕሊ 160 ሰባት ከም ዝሞቱ ዝሓበሩ ሰብ መዚ ቬኔዙዌላ፣ ሓያሎ ደሃዮም ጠፊኡ ስለ ዘሎ እቲ ቁጽሪ ክውስኽ ከም ዝኽእል ኣሚቶም። ብዘይካዚ ልዕሊ 1000 ሰባት ከም ዝቖሰሉን ሓያሎ ህንጻታት ከም ዝዓነዉን ብምጥቃስ፣ ስዒቡ ዝተኸስተ ልዕሊ 20 ድሕረ ምንቅጥቃጣት ነቲ ክሳራታት ከም ዘዕበየ ኣረዲኦም። ኣሃዱታት ሲቪላዊ ድሕነት ግዳያት ንምርዳእ ዘካየድዎ ስርሒት ይቕጽል ኣሎ። እቲ ምንቅጥቃጣት ኣብ ሰፊሕ ክፋል ቬኔዙዌላን ጎረቤት ሃገር ኮሎምቢያን ከም ተሰምዐ እውን ተፈሊጡ። መንግስቲ ቬኔዙዌላ ብሰንኪ እቲ ሓደጋ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ቬኔዙዌላ ኣብ 2018 ብዘጋጠመ 7.2 ሬክተር ምንቅጥቃጥ ምድሪ ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ሎሚ 25 ሰነ ኣብ ሰሜናዊ ገማግም ባሕሪ ጃፓን ብዘጋጠመ 6.9 ሬክተር ምንቅጥቃጥ ምድሪ ንዋታዊ ዕንወት ወሪዱ። መንግስቲ ፈረንሳ ኣብ ሃገሩ ናይ ፈለማ መልከፍቲ ሕማም ኢቦላ ከም ተኸስተ ኣፍሊጡ። እቲ ሓድሽ መልከፍቲ ኣብ ዲሞክራሲያዊት ሪፐብሊክ ኮንጎ ብነፋሪት ብዝኣተወ ፈረንሳዊ ዶክተር ከም ተመዝገበ እዩ መንግስቲ ፈረንሳ ዝሕብር ዘሎ። ይኹን እምበር፣ እቲ ዶክተርን ምስኡ ርክብ ዝነበሮም ሓሙሽተ ሰባትን ተወሺቦም ከም ዘለዉ ሚኒስትሪ ጥዕና ፈረንሳ ኣፍሊጡ። እቲ ሕማም ኣብ ልዕሊ ህዝቢ ፈረንሳ ዘስዕቦ ሓደጋ ትሑት ከም ዝኾነ እቲ ሚኒስትሪ ብተወሳኺ ኣነጺሩ ኣሎ። ሕማም ኢቦላ ካብ ውሱናት ሃገራት ኣፍሪቃ ወጻኢ ኣብ ኤውሮጳ ክኽሰት እዚ ናይ ፈለማ እዩ። ኣብ ዲሞክራሲያዊት ሪፐብሊክ ኮንጎ ልዕሊ 1000 ሰባት ብቫይረስ ኢቦላ ከም ተለኽፉን ልዕሊ 260 ከም ዝሞቱን ጸብጻባት ይሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሚኒስትሪ ትምህርቲ ገምጋም ኣገልግሎት ቅድመ ትምህርቲ ኣብ ዓመተ ትምህርቲ 2025 2026 ኣካይዱ። ኣብ ንኡስ ዞባ ጎልጅ ን300 ዜጋታት ዕዉት መጥባሕቲ ሓበላ ዓይኒ ተኻይዱ። ኣብ ንኡስ ዞባ ደቀምሓረ ልዕሊ ፍርቂ ሚልዮን ናቕፋ ንስድራ ስውኣት ደገፍ ተገይሩ። ፕሬዚደንት ትራምፕ ምስ ኲናት ኢራን ምትእስሳር ኣብ ዘለዎ ህጹጽ ጉዳያት ዝውዕል ልዕሊ 87 ቢልዮን ዶላር ክስላዕ ሓቲቱ። ብኣበርክቶ ናይ ዝበዝሓ ኣባላት ኔቶ ከም ዘይዓገበ ፕሬዚደንት ዶናልድ ትራምፕ ደጊሙ ገሊጹ። ህዝባዊት ሪፓብሊክ ቻይናን ህንድን ኣብ ትግባረ ኣቐዲሙ ዝተበጽሐ ስምምዓት ተዘራሪበን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።